ሰላም ሰላም፣ ከመይ ቀኒኹም ክቡራት ተኸታተልቲ ናይዚ ዩቱብ ቻነልና ዝኾንኩም? ከምቲ ልሙድ ምሳኹም ዘለኹ መዋእል ተስፋ ማርያም እዩ። ሎሚ ንሪኦ ብዛዕባ ከመይ ጌርና ፎቶ ማኒፑሌት ንገብር ወይ ንሓደ ሰብ ዝደለናዮ ቅርፂ ኤርትራ ይኹን ካልእ ካልእ ነገራት ምስ ነብሱ ነመሳስሎ ኢና ክንርኢ። ከምቲ ኩሉ ግዜ ንብለኩም መጀመርታ ግን ሳብስክራይብ፣ ሼር፣ ላይክ ምግባር ኣይንረስዕ። ሕጂ ብሓባር እስከ ንርኣያ። መጀመርታ ሓንቲ ስኩዌር 20 ብ20 ወይ 15 ብ15 ሓደ ዓይነት ሳይዝ ዘለዋ ንኸፍት። ከመይ ጌርና ከምዚ ዓይነት ሳይዛት ዝደለናዮ ንኸፍት ኣብ ናይ ዝሓለፈ ቱቶርያልና ርኢናዮ ኣለና። ተመሊስኩም ክትሪእዎ ትኽእሉ ኢኹም። እተን ዝደለናየን ስእሊ ከዓ ድማ ንቕርበን። እዛ ዕስራ ሕጂ ንኣይ ኣገዲሳት ንብላ ነዛ ስራሕ እዚኣ ከእትዋ እንተኮይነ መጀመርታ እዚ ባክግራውንድ ከጥፍኦ ኣለኒ። ነዚ ባክግራውንድ እዚ ከጥፍኦ እንተኮይነ ድማ ነዚኣ ይኸፍታ እሞ መደምሰስ ይጥቀም ማለት እዩ። ኣብ ዝተፈላለዩ ዓይነት መደምሰስ እዩ ዘለና። ኣኾና ንእግረ መንገድና ከም ቲፕ ክንሪኦ እንተኾና እዛ ቀዳመይቲ ዝኾነ ነገር እያ ትድምስስ፣ ንኩሉ እያ ትድምሰልና ዝኣዘዝናያ ማለት እዩ። እዛ ካልኣይቲ ፈልያ ነቲ ንብላ ዘለና እንዳደምሰሰት ነቲ ካልእ ተትርፈልና። እዛ ሳልሰይቲ ግን ኣብታ ዝጠወቕናያ ንዕኡ ዝመሳሰል ሕብሪ እንተሎ ንኩሉ እያ ትድምስሰልና። ስለዚ እዚኣ እያ ንዓይ ተገድሰኒ፣ ነዚ ፃዕዳ እዚ ንኻልኦ ማለት እዩ። ሓንቲ ምስ ጠወቕኩ ከምዚ ንዕዘቦ ዘለና ኩሉ ብሓንሳእ ጠፊኡ ኣሎ ማለት እዩ። ፅቡቅ። ሕጂ ነዚኣ ዓባይ ዕትሮ ኢና ክንወስዳ ደሊና ዘለና። ንዓ ንምውሳድ ድማ ሕጂ ፖሊጎናል ላሶ ቱል ክጥቀም። ፅቡቅ። ከምዚኣ ገይረ ኮፒ ወይ ካት ኢለ ምስ ቆረፅኩዋ ናብታ ደልያ ዘለኹ ቦታ የስግራ። ናይዚ ሰብኣይ ስእሊ እውን ክንወስዳ ኢና ማለት እዩ። ፅቡቅ። ነቲ ብምሉእ ስፔስ ንመልኦ ማለት እዩ። በዛ ስእሊ ጌርና ኩሉ ስፔስ ምስ መላእናዮ እዚአን ዝረኣያና ዘለዋ ሰማያዊ ንግዚኡ ኣየገድሳን ስለ ዝኾና ከኣልየን እየ። ንዐን ከኣልየ ድማ ኩዊክ ሴሌክሽን ቱል እየ ዝጥቀም። ኩዊክ ሴሌክሽን ቱል ድማ ሓደ ዓይነት ሕብሪ ዘበለ ከም ሽማ ቅልጥፍ ኢላ ሴሌክት ትገብረልና ዓይነት ቱል እያ ወይ መሳርሒት እያ። ኣብዛ ርእሱ ኣትያ ትምላ ዝሉ ኣትየ ማይናስ ከይደ ከምዚኣ ገይረ ከብላ ይኽእል እየ ማለት እዩ። ፅቡቅ። እታ ተድልየና ፓርት ኩላ ሴሌክት ኮይና ስላላ ኣብዚኣ ኣላ ዝተረፈት ክንምልኣ። ፅቡቅ። ነዚኣ ሕጂ ንኩላ ካት ንብላ እሞ ንሪኣ እንተለና ተፈልያ ወፂኣትልና ኣላ። ኣብዚኣ ኣላ ዝተረፈት፣ ነዚኣ እውን ከም ኣሕዋታ ካት ንብላ ማለት እዩ። ፅቡቅ። ካብዚ ብምቕፃል ነዛ ዕትሮ ምስኡ ክነእትዋ ኢና ወይ ክነመሳስላ ኢና። ንዕኡ ንምግባር ነዛ ዕትሮ በዚ ዘሎ ንቓዕ ዘሎ በዚ ክንቅይሮ ኢና። ነዚ ንምግባር ቀሊል እዩ። ኣብዚ ኣርባዕተ ጎሎ ትሪእዋ ዘለኹም ሓንቲ ክሊክ፣ ራይት ክሊክ ምስ ገበርና ፍሊፕ ሆሪዞንታል ተልናያ ሲምፕሊ ባዕላ ክትቅየረልና ማለት እዩ። ሕጂ ኣብታ ርእሱ ልክዕ ዓቂብና ኮፍ ነብላ። ንዓ ንምግባር ቁሩብ ኦፓሲቲ ነህስሶ ክሳብ እታ ደልያ ዘለና ጫፍ ንጫፍ ትበፅሕ ድማ እታ ንቓዕ ንሰዳ ማለት እዩ። ፅቡቅ። ኣነ በዚኣ ክትከደለየ ደልየ ዘለኹ፣ እታ ንቓዕ ከምዚኣ ክትመስለለየ ደልየ ዘለኹ። ስለዚ እዚኣ ንዓይ እኽልቲ እያ። ሕጂ እዚኣ ንዓይ እኽልቲ ስለ ዝኾነት እዚ ዘየድልየኒ ፓርት ክድምስሶ እየ። ነዚ ንምግባር ኤሬዘር ቱል ወሲደ ፌዘር ዘለዎ መደምሰሲ መርፅ። ካብኡ ቀስ ኢልና ህድእ ኢልና ንኩሉ እቲ ጫፍ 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 ናይቲ ዕትሮ ንጉሶ ማለት እዩ። እዚ ድምቕ ዝበለ ሕብሪ ኣየገድሰናን። ካብታ ሃሳስ ጥራያ፣ ሶሪ፣ ካብታ ሃሳስ ጥራያ ተገድሰኒ ማለት እዩ። ስለዚ ተጠንቂቕና ነፅርዮ ማለት እዩ። ፅቡቅ፣ ብድሕሪኡ ፌዘር ዘይብሉ መሪፅና ንኩሉ ንድምስሶ ማለት እዩ። እቲ ምኽንያት ፌዘር ዘለዎ፣ ፌዘር ዘይብሉ ንመርፀሉ ዘለና፣ ፌዘር ዘለዎ እንተመሪፅና ነቲ ጫፍ ጫፉ እናመሳሰለ እዩ ዝድምስስ። ፌዘር ዘይብሉ ግን ከምዚ ንሪኦ ዘለና ብኣልማማ ንኩሉ ኣብ ኩሉ ብሓንሳእ እዩ ድምስስ ዘብለና ማለት እዩ። ከምዚ ንሪኦ ዘለና ቅርፂ እናውፅአ እዩ ዝድምስስ። ፌዘር ዘለዎ እንተመሪፅና ግን እናመሳሰለ እዩ ዝድምስሰና። ፅቡቅ፣ ስለዚ ቁሩብ ወገና በዚ ሓደ ወገን መሲላትና ኣላ። ትተርፈና ነታ ስእሊ ናይቲ ሰብ ከምዚኣ ጌርና እንተደምሲስናያ ተመሳሲላ ኣላ። እቲ ዝዓበየ ኣብ ፊኒሽን ስለ ዝኾነ ግን ነመሳስላ። ሓድሽ ሌየር ከፊትና ክሎን ቱል ብምጥቃም ነዚ ብኮ ኮይኑ ዘሎ ካብዚ ብምውሳድ ክንመልኦ ኢና። እዚኣ ኩሉ ግዜ ካረንት እያ ትፀንሕ ባይ ዲፎልት። ካረንት ኤንድ ቢሎ እንተጌርናያ ነዚ ላዕለዋይ ንብትሕቲኡ ዘሎ ንኩሉ ኣፕላይ ግበርዮ ኢና ንብላ ዘለና። ስለዚ ኣፕላይ ክትገብረና ደሊና ስለ ዘለና እሳ ምስ ቀየርናያ ከምዚ ንዕዘቦ ዘለና ንኩሉ ተመሳስለና ኣላ ማለት እዩ። ፅቡቅ፣ ክሳብ ኣብዚ ፅቡቅ መፂኣትና ኣላ። ግን ቁሩብ እዚኣ ናይ ዝኣትዎ ነታ ናይ ርእሱ ሓልፍ ኢላታ ስለ ዘላ ንዓ ትተርፈና ኣብ ፊኒሽን እያ ማለት ከለር ባላንስ ጌርና ነመሳስላ፣ ናብኡ ከም ትመፅእ ንገብራ ማለት እዩ። ስለዚ ኮንትሮል B ብምግባር ነመሳስላ። ስለዚ ኩሉ ግዜ ሰማያዊ እንተወሲድና ናብዚ ገፃ ክትመፀና እያ። ንስያን ኢና ነጉድል ከምዚታት ኣብ ንደልየሉ እዋን ማለት እዩ። ስለዚ ቁሩብ እንተወሲድና ከምዚ ንሪኦ ዘለና ናብኡ እንዳመሰለት ከይዳ ልክዕ ምስቲ ሕብሩ ዝመሳሰል ዕምቆትን ፅላመን ዘለዋ ኮይናትልና ኣላ ማለት እዩ። እዚኣ ናይ ክልቲኣ በዚኣ ኣነ ክኸዳ እየ ንእትወኒ ማለት እዩ። ብድሕሪኡ ዝተርፈና ነዚ ዝተረፈ ኣካላቱ ምምስሳል እዩ። ነዚ ንምግባር ኣልት ሒዝና እታ ናትና ከርሰር ከም ትሪእዎ ዘለኹም ክልተ ትኸውን ኣላ። ኣልት ተፈኒ ሓንቲ ኮይና ኣላ። ስለዚ ኣልት ሒዘ ነዚኣ ዱፕሊኬት ትገብራ እሞ ኣብታ ደልያ ዘለኹ ፓርት ብምውሳድ ልክዕ ምስ ኣመሳሲለ ኮፍ ኣብላ። ኦልሬዲ ሓንሳእ ስለ ኣመሳሲልናያ ዘለና ናይ እንዳደምሰስካ ንዓ ምምፃእ ተዘይኮይኑ ብካልእ ኩሉ ተመሳሲላ ኣላ። ስለዚ ከምዚ ንዕዘቦ ዘለና ኣብኣ ከላ ኮፍ ኢላ ኣትያ ትርከብ ኣላ ማለት እዩ። ክሳብ ዝደለናዮ ግዜ ክነባዝሓን ክነዕብያን ንኽእል ኢና ማለት እዩ። ከምዚ ጌርና ንዓ ክነመሳስላ ንኽእል ኢና። ብዝቐለለ መንገዲ ነዚ ሰብ ናብ ዕትሮ ኣምሲልናዮ ኣለና። ዝተርፈና ነዚ ባክግራውንድ ናብቲ ክዳውንቱ ዝመሳሰል ሕብሪ መሪፅካ ምእታው እዩ። እዛ ሕብሪ እዚኣ ንክልተ ማለት እዩ። ከምዚ ንዕዘቦ ዘለና ብዝቐለለ መንገዲ ኣብ ውሑዳት ደቓይቕ ኤዲት ከመይ ጌርና ንገብር ኢና ክንዕዘብ ፀኒሕና። ምሳኹም ዝፀናሕኩም መዋእል፣ ኣብ ዝቕፅል ብኻልእ ክሳብ ንራኸብ ሰሰናዩ።